ክበሃል ከሎስ እቲ ኣብ ቴሌቪዥን ዝሪኦ ጥራሕ ገይሩ ምውሳድ ኣይኮነን። ኣብ ቴሌቪዥን ንሪኦ ነገር ክንደይ ፀገም፣ ክንደይ መከራ፣ ክንደይ ስራሕቲ ሓሊፉ እዩ ዝረአ። ስለዚ ነዚኣ መእከቢ ትኸውን፣ ነዚኣ እውን ብኣግባብ ተስርሕ መስርሕ ቦታ እውን ተድልያ። ብትግራይ ደረጃ ግን ኩሉ ግዜ ተደጊምና ምርጋም እናኾነ እምበር፣ እዚኣ ትበሃል ናይ ባህሊ ማእከል የላን። እዚኣ ትበሃል ናይ ባህሊ ከያኒ መፂኡ ሓሳባቱ እንተስ ብቐለም፣ እንተስ ብሳዕስዒት፣ እንተስ ብትወና፣ እንተስ ብዝተፈላለዩ ኪነ ጥበባዊ ስራሕቲ ዝገልፀላ መግለፂ ቦታ፣ መግለፂ ስምዒቱ ቦታ የብሉን። እዙይ ከም ተጋሩ ዓብዪ ውድቀትና እዩ ምባል ይከኣል እዩ። እሱ ኣርባዕተ ነጥቢ ጌርካ ምዝራብ ይከኣል ከም ተጋሩ ማለት እዩ። ስለዚ ኣብዚ ዘለና ይኹን በዚ መስኮት ቴሌቪዥን ብኩሉ ዓለም ኩሉ ትከታተልዎ፣ ኣብ ኪነትና፣ ኣብ መንነትና፣ ኣብ ባህልና እንተዘይሰሪሕና መሰረት ዘይብሉ ገዛ ኩሉ ግዜ ፈራሲ ከም ዝኾነ፣ ባህሊ መንነትን ዘይብሉ ህዝቢ እውን ልክዕ ፈራሲ ምዃኑ ኣሚንና ኣብ መንነትናን ኣብ መሰረትናን መሰረት ጌርና ዝሰርሐና ኣለና ዝብል ሓሳብ እናወሰድኩ፣ እዞም ኣብዚ ትሪእዎም ዘለኹም ከምቶም ቅድመይ ዝተዛረብዎ ኣርቲስት ኣበበ ኣርኣያ፣ ናይ ፅባሕ ኢንጂነራት፣ ናይ ፅባሕ መሃንዲሳት፣ ናይ ፅባሕ ከየንቲ ህፃናት ኣብዚ ወለዶ ተረከብቲ ኢልና መፂኦም ዝካፈሉ ዘለዉ፣ ንዕኦም ንሕና እንታይ ገይርና ዝብል ሕድሕድና ክንሓትት ክንክእል ኣለና። ሕድሕድና እንታይ መሰረት ኣንፂፍና ዝብል ሕቶ ሕድሕድና ንኽደሉ መንገዲ። ምክንያቱ ፅባሕ ንግሆ እዚ ባህሊ ዶ ጥራሕ እንተይኮነስ እቲ ኣብዚ ንብሎ ዘለና ናብ ተግባር ንቕይረሉ መንገዲ ክፍጠር ኣለዎ። መምህር ሰሎሞን ግን ኮሌጅ ኪነ ጥበባት ትግራይ ተፀጊዑ ምስራሕ ካብ ዝጅምር 11፣ 12 ዓመት ገይሩ ኣሎ። እዘን ሕጂ ትሪእወን ዘለኹም ተመሪቖም ዘለዉ ካብቶም ኣብዚ ዘለዉ እቲ ዝነኣሰ ህፃን ዝነኣሱ ኮይኖም እዮም መፂኦም ማለት እዩ። 2006 ዓመተ ምህረት እዮም ጀሚሮም። ሕጂ ገሊኦም ዩኒቨርሲቲ ኣትዮም፣ ገሊኦም ናይ ዓለም ስራሕ ከፊቶም፣ ገሊኦም ኣብ ትምህርቲ ዘለዉ ኣብ ዝለዓለ ደረጃ በፂሖም ኣለዉ። ስለዚ ሕድሕድ ሰብ ነናይ ባዕሉ ዓሸራ ንእሽተይ ፈጣር ተዝድርቢ ብዙሓት ከምዚኦም ከየንቲ ክነፍሪ ንኽእል ምነበርና ኢና። ሕጂ እውን ኮሌጅና ዝተበግሶ ወሲዱ ፅቡቕ ስራሕቲ ይሰርሕ ኣሎ። ኣብ ታሕተዎት ንሰርሕ ኣለና፣ ኣብ ላዕለዎት ንሰርሕ ኣለና። ከም መንግስቲ ፍሉይ ትኹረት ሂቡ፣ ከም ኣርቲስታት ኣብ ዘለና እውን ንመንነትና፣ ንባህልና፣ ንስራሕና ባዕልና እንድሕር ደኣ ዘይተጣቢቕና፣ ማንም ኣካል ተጣቢቑ መፂኡ ዝሰርሐልና ሰብ ከም ዘየለ ፈሊጥና፣ ካብዚ ገዛ ዕዮ ወሲድና ስራሕትና ኣጠናኺርና ክንሰርሕ ኣለና ዝብል ሓሳብ እዩ ዘለኒ። የቐንየለይ።